እዛ ጨናዊት። ኣነስ በቃ ብጣዕሚ ብጣዕሚ ካብቲ ፌሚኒን ኤነርጂ እያ ከማን ተውፅኣኒ። ብጣዕሚ ሎው ቫይብሬት እያ ትገብረኒ። ኣነ ምስዚኣ ክዛረብ ከለኹ ዳርክ እየ ቫይብሬት ዝገብር፣ ኣነ ሎው እየ ዝወርድ። ብጣዕሚ እየ በቃ ክስታይ ዝኸውን። ስለዚ ዓገብ ደኣ ክትብሉ ኣለኩም። ካብ ሚድያ ክተጥፍእ እያ። ኣነ እንታይ ኢለ እየ ካብ ሚድያ ዘጥፍኣ? ኣብ ሚድያ ሰብ ፀሪፋ፣ ሰብ ሃይሳ፣ ከይሓፈረት ኣብ ዩቲዩብ እንዳፀዓነቶ፣ በቃ ሰብ ኩሉ በቃ ንዘለኣለም ሰኒዳቶ ኣላ እቲ ብዕልግና ኣብ ዩቲዩብ። ፈትያ ትገብሮ ነገር ማለት እዩ እዚ። ነዚኣ ዝቐንአላስ መን እዩ? ቀኒእክላ ንትብሉኒ፣ እወ ቀኒኤላ። ቀኒእክላ ስለ ዝኾንኩም ንክገድፋ ትሓስቡ ዘለኹም ሕልሚ እዩ። መን እያ ትበሃል? ለባማት እንተኾይንኩም ዓገብ ክትብሉ ኣለኩም። ከምቲ ንዓይ መፂኹም ብውሽጢ ዓገብ ትብሉኒ ዘለኹም ዓገብ ክትብሉ ኣለኩም። ህዝቢ ኣብ ስደቱ ክፅረፍ፣ ክህየስ፣ ክነዓቕ፣ ክናሾ መዓልታዊ እንዳኣተወት ታሕኲር ክስቶ ኣለና። ሓደ ግዜ ኣነ ዘይርስዖ ካንሰር ዝሓመመት ኣብ ኡጋንዳ ዝነበረት ሓግዙኒ ኢላ መፅያ። ካንሰር ሓሚማ። ሰብሲ ካንሰር ከይሓመመ ሓሚመ ኣይብልን እዩ። ሓግዙኒ ኢላ መፅያ ኣብዚ እንዳበኸየት ዘረባ ዘይትኽእል ሰበይቲ። ኣነ ኩሉ እየ ዝከታተሎ። ሓጊዞም ኣብቲ ገዝኣ ፍርቁ እሳ እያ ትወስዶ። እድሪስ ከዓ ትማሊ ነጊሩ እዩ። ኩሉ እያ ትወስዶ እቲ ገንዘብ ከማን ኣይትቦምን እያ ኢልኩም ትማሊ። ተመሊሶም መፂኦም ንዓይ ጎስጉሰልና ይብሉና። ኣነ ከዓ ናብኣ ልእኮም ነይረ። እቲ ገንዘብ ንሳ ትወስዶ ኢሉ እድሪስ ትማሊ። እዚኣ ጓል ኣይኣኸላለይን። ኣነ ከዓ ኦፕሬሽነይ መዓልቲ ኣኺሉ ካንሰር ደቂ ኤሪ ሓግዙኒ ኢላ ኣብዚ ምስ መፀት ንዕ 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 እቲ ረሳሕ ሰራቒት ኣኮኺ እንዳ ዊስኪ ኣርቂ ዘለዎ ኣብ ኣሜሪካ ኣሎ ኣዝማድኪ ረኺበዮም ኣለኹ። ኣቲ ሰራቒት፣ ኣቲ ከምዚ፣ ኣቲ መናጢት ዓሌት ክብዚ እኒሄ ኣለዉ ንዕ ክቐልጠኬ። ካንሰር ዝሓመመት ሓውባ ደይሕግዛ ኸውን ኣዝማን እንታይ ይምልከተን ኣነ ሓውባ ብዛዕባ እኳ ክትሕገዝ ተደልያ ትሕገዝ። ቻው ትሓዊ ቻው። በቃ ሓግዙኒ እንተ ኢላ ዝሕግዝ ካብ ገጽ ሰብ ዝኸፍእ ነገር የለን። ግን ኣብ ሓግዙኒ ዝበጽሐ ሰብ በቃ ጸጊምዎ ኣሎ ማለት እዩ። ውሽጡ ይትፈልጦን ኢኻ። ትኽእል ትሕግዞ ኣይትኽእልን ትገድፎ። ነዚኣ ግን ሓወቦኺ ኣብ ኣሜሪካ ዘሎ ኣኮኣ ረኺበዮ ኣለኹ ከምዝባ ከምዝባ ምስ ኩሎም ተባኢሳ። ንሳስ ምስ ኣሕዋታ እንድያ ተመናጪታ። ኣብዚ እንድያ ንኣሕዋታ ክትጸርፈን ትውዕል ዘላ። ምስ ኣሕዋታ እንድያ ተባኢሳ። ብጨና እንድያ ክትቅይረን ትውዕል ኣሕዋታ። ምስ ሓወቦታታ ተባኢሳ ሰላም የብላን። ንሳ ኸ ሰላም ኣለዋ ድዩ ምስ ኣሕዋታ? ኣሕዋታ እንድያ ክትጸርፍ ትውዕል። ኩሉ ሰብ ክበኣስ ይኽእል እዩ። ቤተሰብ ወላ ኮይንካ ግድን ኣይኮነን ቤተሰብካ ዝሕግዘካ። ከይተሓገዘት ኣብቲ ላይፍ እትያ ቀሊጣ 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 ነብሳ ከም ትጸልእ ጌራ ኣውጺኣታ። ሕጂ ንስኹም ሕጉሳት ኢኹም በዚ በቃ ሓጋዚት ህዝቢ እያ። ልዕሊኣ ኤርትራዊ የለን። ኤርትራዊ ኮ ዋላ ኣብቲ ቤተ መንግስቲ ናይ ፕረዚደንት ኣብኡ ገዛ ሃብዋ ኣይግድሸንን እዩ። ኣነ ብዛዕባ ኤርትራውነት ኣይኮንኩ ዛረብ ዘለኹ፣ ብዛዕባ ዲሂዩማናይዝ ምግባር ንደቂ ሰባት እየ ዛረብ ዘለኹ። ዲሂዩማናይዝ ንወዲ ሰብ ነብሱ ክሳብ ዝጸልእ ምግባር፣ ንወዲ ሰብ ርእሱ ምድናን፣ ንወዲ ሰብ ቃዕ ኣቢልካ ምስባር። ከምኡ የለን ድሕሪ ሕጂ ብለካ ኣለኹ። ኣነ ከምዚ ዝብለኩም ኣለኹ። እቶም መዓኮራት ትልሕሱ ተደቢርኩም ቅንዕ ኢልኩም ልሓሱ። ንዓይ መንግስቲ ድስቲ ትበሉ፣ ንኣነ ደጋፊ ይደልን እየ። በይነይ ዓርሞሾሽ ሙሉእ ክፍለ ሰራዊት እየ። ከጽርያ እየ ከዓ። ከጽርያ እየ። ቃል ብሰማይ ብምድሪ ከጽርያ እየ። ሚድያ ትጠቀም ከም ደስ ትበላ ትኹን ኣይግድሰንን እዩ። ድሕሪ ሕጂ ግን እብለኩም ኣለኹ፣ ደቂ ሰባት ኣቢዩዝ ምግባር፣ ደቂ ሰባት ታሪክ ህይወቱ እንዳበልካ፣ ደቂ ኣንስትዮ ምንሻው፣ ደቂ ሰባት ምንሻው፣ ኣብዚኣ ድሕሪ ሕጂ እንድሕር ከምኣ ጌራ፣ ኣነ ብዛ ሚድያ ኣለኹ። ኣነ ካብዚ ሚድያ ኣይጠፍእን እየ። ክትጠፍእ እያ ትብል፣ ኣይጠፍእን እየ። ጓል ዘለቀሽ፣ ኣነ ኣይጠፍእን እየ። ምናልባት ትወድቕ ትትስእ ምሽ ኢልክኒ፣ ሕጂ ግን ንሓዋሩን ንኹሉ ግዜን እግዚኣብሔር ከም ዘይወድቕ ደው ኣቢሉኒ። ምስ ሙሉእ ሓይለይ ከኣ ኣለኹ ብዚ። ሕጂ ሰበይቲ ኮንኪ ሕኾሪ። ሰበይቲ ኮንኪ ጨጉሪ ዓይና ኩስቱማኣ ብራውን ትፊንገር ረኣይዋ ብፊንገራ ትፍንግር በልየን ሕጂ መጺኺ ብዚ። ሓሳኽ መዓኮርኩም ተንጠብጥቡ በልዮም ኣብዚ መጺኺ ሕጂ። በልዮም እሞ ኣነ ኣይተንከፍኩኽን፣ እዚ መጠንቀቕታ እየ ዝህባ ዘለኹ። ናተይን ናታን ዲፕ ክኸይድ እዩ፣ ውሽጢ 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 ክኸይድ እዩ፣ ዓሚቕ ክንከይድ ኢና። ሽዑ ሰራዊት ድካትዑል ክምጽኢ ዝግድሰኒ ሰብ ማኛ ፈሊጥዋ ኣሎ። ዮኒ ማኛ አውቋታል። ሌላው ሰው ኢና ነቶም ኣምሓሩ ክንነግሮም ኢና መን ምዃና። አዎ፣ እዛ በአማራ ሰዎች ደግሞ መቀለድ ጀምራለች። አሁን ልክ እንደ አሳቢ ሆና አማራ ካላችሁ ብዙ በአማርኛ ከነግሮ በአማርኛ ልንገራቸው። አውቃ ምስልኪ እስኺ ብቕዕቲ ኢኺ ጓል ሳሕል፣ ብፍላይ ኣዱ ብሌና ብጣዕሚ እየ ዘድንቐኪ። ሕጂ እንታይ መሲልኪ እስኽን ድሌትኪ በልያ እስኺ በቃ ኤርትራ ሚት እቶ ይዛረብ ኣለኹ። እቺ ሞኒካ የምትባል ሴት ከኤርትራ ኤርትራዊ ናት እያለች ብዙ ሰዎች እዚህ ሶሻል ሚዲያ ላይ ብዙ ሰዎችን አታክ አድርጋ፣ ብዙ ሰዎችን አጥፍታ፣ አባልታ፣ አጨናንቃ ወደ ሞት ያመጣች ሴት ናት። አሁንም እናንተ ጋር መጥታ ልታባላችሁ። አንቺ ቁዳታም ምን አገባሽ? ምን አገባሽ አንቺ? ውረድ ውረድ። እና ዮኒ ማኛ ጎበዝ ነው። ዮኒ ማኛ በደንብ አውቋታል። ጎበዝ። እና ሌሎች አማራ ያላችሁ ሴቶች የዋሆች ሁኑ ወይ እንደሱ ነርሲሲስት ትሆናላችሁ፣ አይመለከተኝም። በኢትዮጵያ ሕዝብ አሁን መጥታ አሳቢ መስላ ለኢትዮጵያውያን ኘኘኘኝ ማለት ጀምራለች። እከሌ ዘመዴ ነው፣ ጎንደሬ ነኝ ምናምን ነኝ ያለች የት ነበረች እስካሁን ድረስ ጎንደሬ ከሆነች? ከዛ ከኤርትራውያን አቴንሽን ስታጣ ወደ እናንተ መጥታለች። ለምን? ኤርትራውያን አወቋት፣ ፈሊጦማ ስላወቋት እናንተ ጋር መጣች። አሁን በጎንደር ስም መነገድ ጀምራለች፣ በአማራ ስም መነገድ ጀምራለች። ስለዚህ ተጠንቀቁ። እምቢ የምትሉ ከሆነ ጉዳያችን አይደለም። እኛ ግን እየተናገርን ያለ ነው። እኛ ግን ስለ ሰው መጥፎ ሰው ስለሆነች እየነገርናችሁ ናቸው ነን። እና ይሄ ይመስላል የሞኒካ ግሽሽት ማለት ነው፣ ታሪኳ ማለት ነው። በጣም አደናጋሪ ናት። በጣም የጥቅም ሰው ናት። ክፉ ናት። ወደ ኋላ አትልም። ሰው ከመግደል ወደ ኋላ አትልም። ምላሷ ምላስ ስንበርና ምላስ በልታለች። ተጠንቀቁ እንላችኋለን። ዮኒ ማኛ አንበሳ ነህ። በጣም እኮራብሃለሁ። በዚህ በጣም አወቅካት፣ ጎበዝ ብያሃለሁ። ሌሎች ደግሞ አላችሁ ሴቶች፣ በተለይ ሴቶች በጣም ለዚች ሴት ፊት እንዳትሰጧት፣ ፊት እንዳትሰጧት። ይሄ ጊፍት ምናምን አቴንሽን ፈልጋ ነው እናንተ ጋር የመጣችሁ። አሁንም አንሰማም ካላችሁ ጉዳያችን አይደለም፣ እንሰማለን። እሺ ካላችሁ ደግሞ ለእናንተ ነው ጥቅም፣ ለእኛ አይደለም። እኛ ስራችን ምንድነው? ማጋለጥ፣ ወረበላ ማጋለጥ ነው። ወረበላ አለቀ። ያ ኣነ ክዛረብ ቁሩብ። ሰላም፣ ከመይ ሓዲርክን ኣሕዋት? ብቃ ስለ ተሳእኹ ሕጂ። ኣዳ ዓይነይ እንቋዕ ብሰላም መጻኺ። ብጣዕሚ ደስ ኢልኒ። ብቐዳማይ እውን ኣብ እንዳ ምንሽም ረኺበኪ ከምኡ ተዕሊልና ነርና። እንቋዕ ደሓን መጻኺ ጓል ሳሕል ዓይነይ። ከመይ ኣለኺ? ጽሕፈልኪ ኣብ ውሽጢ ትርእይኒ ኣለኽን። ቲትየ ከመይ ኣለኺ? እሞ ሕጂ ኣነ ዘይተረዳእኒ ነገርሲ እዞም ኣብዚ ትዛረብ ዘለኹስ ግደፍ እያ ትፅረፍ ትዘንጥል ትድሃል ዲኹም ትብሉ ዘለኹም? እቲ ካልእ እዞም ሰባት እዚአን ንዓርቀኩም መሬትኩም ገለ እዚ ኦኬ፣ ንበዓል እድሪስ ከማን ተሳምሕ ገይርሃሎም ኣላ እዛ ሰብ እዚኣ። ስለዚ ኣይትጋገይ ኣይትፅረፍ እያ መስለን ትብል ዘላ። ኣነ ከምዛ ተረዲኣኒ ዘላ ኣዱ እንታይ ኢኹም ትብልዋ ዘለኹም? ግደፍ እያ ትፅረፍ፣ እንታይ እቲ ሽግር? ስለዚ ኣብዚ ዘይተረዳኣና ኣሎ። ተሃራሚ እምበር ሃራሚ፣ ሃራሚ እምበር ተሃራሚ ዝበሃል እውን ኣሎ። ተሰማዓ ግዳይ ህሎ ኣሎ። ግን ካብ ጉዳይ ወፃኢ ከዓ ብዛዕባ ናይ ወረቃቅታን ናይ ፀርፋን ዘይኮነ እዛ ሰብ እዚኣ እንታይ ትብል ኣላ ሕጂ? ኣብዛ ግዜ እዚኣ ትብላ ዘላ ኣዱ ኣይትፅረፍ ኣይትዘንጥል እያ ትብል ዘላ መስለኒ። እንታይ ኢና ኮይና እዛ ቃል እዚኣ ዘይንሕዛ? ግደፍ እያ። እንድዒ ቁርብ ሓደ ነገር ዘይተረዳእና ኣብ ርእስና ኣሎ። እቶም ሰባት ኣሕዋቲኽን ከምዚኽን ግደፍ እያ ያኸ ግደፉና በጃኹም ኢለኩም። እቲ ትዛረብዎ ክትፈልጡ ኣለኩም። ካልእ ኣድየ እንቋዕ ደሓን መጻኺ። ገለገለ ቪድዮ ከዓ ሸር ይብሉልክ ኣለዉ። ኣነ ሓንቲ ክብል ዝደሊ እዚኣ ሞፅ ከይተረፈ ሞፅ ግደፍዎ እሞ ቡምባን ጥይትን ኣርበጅን ሰሪቕኩም ዝወፃኹም እታ ሞፅ ናይ ኤርትራ ሒዝኩማ ዝመፃኹም ምለስዋ እሞ ሽዑ ተዛረቡ ብዛዕባ ሰብ። እዚ ትገብርዎ ዘለኹም፣ እዚ ሸር ተብሎ ዘለኹም ናይ ቀደም ውድቕዳቅ ቃላት እውን ስቶፕ ግበርዎ፣ ጠጠው ኣብሎ ክብለኩም ደላ። እቶም ሰረቕቲ በዓል ኣዶ ዘረባ እምበር ሰሪቐን ኣጥፊአን ኣይኮናን ወፂአን። ኣብዚ ከዓ ክትፈላልዩ ክትክእሉ ኣለኩም። ሰረቕቲ ክንደይ ኣጠፋፊእኹም ዝወፃኹም ሰባት ኣለዉ። ኪዱ ምለስዎ እቲ ብረት ዝሰረቕኩሞ ካብቲ ኤርትራ። ስለዚ እሱ ምስ መለስኩም ተዛረቡ። እዞም ገለገለ ትገብሩ ዘለኹም ከዓ ኣብዚ ሩም ኣለኹም፣ ኣብዛ ሩም ኣለኹም ሸር ተብሎ ኣብቲ ናትኩም ኣካውንት ኣትየ ዝሪኦ። So ኣደብ ግበሩ። ብዝኾነ እዚ ትብለ ዘለኻ ኣነ ቅበለ እየ። ፀርፊ ምዝንጣል ንህዝቢ ኤርትራ ኣይግብኦን እዩ። የቐንየለይ፣ ክብረት ይሃበለይ ሽኮሪናታት። ወርዳ ስምዕኒ እንዶ ክነግረኪ፣ ኣነ ዋጋ ኣይህቦምኒ ኣይኮነን። እንደዚኦም መንግስቲ ኤርትራ እኮ እዩ ንዕ እተው ኢልኒ። ትፃወቱ ኣለኹም ዋላ እንታይ? መንግስቲ ኤርትራ ሽሞም ዘይፈልጦም፣ ምምሕዳር ከባቢኦም ሽሞም ዘይፈልጦም ኣብዚ ተፀሪፎምንሲ እግድሰኒ መሲልክ? ኣነ መንግስቲ ኤርትራ ሲ ንዕ እተው ዓድኺ ኢልኒ። መንግስቲ ዝኣክል ንዕ እንዳበለኒ ኣነ ምስ ታራ ምምሕዳር ከተምኦም ንኡስ ዞብኦም ዘይፈልጦም፣ ንኡስ ዞባ እቲ ዝደቐቐ ናይ በቃ እንታይ ትበሃል፣ እቲ ዝደቐቐ ንኡስ ዞባ እንዲ፣ እቲ ንኣሽቱ ዞባታት ንኡስ ዞባ ካምሽ ጌርካ ናብ ዞባ ምምሕዳር ትኸይድ፣ ንኡስ ዞባኦም ኩቦኖም ዘይፈልጦም፣ ንኡስ ዞባኦም ቀበሌ ቀበሌ ቀበሌ። ካብ ቀበሌ ቀበሌኦም ዝረስዖም ሲ ዋላ ሓንቲ ገጾም ዘይረኣዩስ ኣብዚ መፂኦም ከምዚ ትብል ነይራ፣ ከምዚ ትብል ነይራ ንዝብሉ ኣነ ዋጋ ይህቦም ዋላ ሓንቲ፣ ዋላ ሓንቲ፣ ዋላ ሓንቲ። ብዛዕባ ከምዚ ኣይግደስኒ። ኣጆኹም። ኣነ መንግስቲ ኤርትራ ንዕ ዓዲ ክእተው ዝብለኒ ዘሎ ሰብ እየ። በዚ እየ ዝሪኦ ነብሰይ፣ በዚ እየ ዝዕቅኖ ነብሰይ። ሕጂ ወርዳሲ እንታይ ክትብልና ዘለኺ? ግደፍ ንጓል ዘለቀሽ ክትብል ዘለኺ? ኖ ኖ፣ እዞም ግደፍ፣ ኖ ኖ፣ ኣይተረዳእኽንን ጓል ሳሕል ዓይነይ። ግደፍ ኣይትፅረፍ ኣብሉኽና ኣለዉ። እዚ ኸ እንታይ ማለት እዩ? ግደፍኣ፣ ሰብ ተዋርድ፣ ሰብ ተሕስር፣ ሰብ ትፅረፍ፣ ሰብ ትድሃል ከም ንብል ዘለና ዶ ርዳእና ኣሎ? ይቱም ህዝቢ እየ ዝብል ዘለኹ ኣነ። ተረዲእኽኒ? ያ፣ ከምኡ እያ ትብል ዘላ፣ ጌጋ ትብል ኣላ። ኦኬ፣ ኣነ ግን፣ ኣነ ደሓን ሓንቲ ነገር ኣሎ እንድዩ። ብድሕሪ ክትረኽብኒ ዶ ትኽእሊ? ፍቓደኛ ዲኺ? እንታይ ኢልኪ መዓረይ? ሓንሳብ ትንበር። ብድሕሪ ክትረኽብኒ ትኽእሊ? ፍቓደኛ ዲኺ? ጠዋሊ፣ ጠዋሊ። ንኽረኽበኪ ብውሽጢ። ኦኬ፣ ፎሎው ባክ ክብለኪ እንዴ? ተዛረብ ሓራይ፣ ተዛረብ። ኣነ ድራር እየ ደሓን። ጓል ሳሕል መዓረይ። መርሓባ እያ ድራር። ኣይ፣ ገሊኦም ተዛረባ እያ ድራር። ሕጂ ጽንሒ ዋርዳ ከይትወርዲ ጽንሒ። ተዛረባ እያ ድራር እሞ ድሕሪኡ ክምልስ እያ፣ ክዛረብ ደልየ ኣለኹ ኣነ። እወ። ንሞኒካ ክትሓኹርያ ትኽእል ኢኺ። በቲ ብደቅኺ ዝበለትኪ ድዩ ብቲ ካሊእ ትብሉ። ግን ኣድሕንሲ፣ ኣኮሉ ጉዛይ ደቂ ድሩዕ፣ ደቂ ዞም ከዳዓት ንዝብላ በዓል ጓል ሳሕል ኮንኪ ክትሓኹርያ ግን ጽቡቕ እዩ። በይንኺ ኮንኪ ዘይትሓኹርያ። በዓል መትከል፣ መዓስ ኢልካ ሰብ ኣይተጸልም ንስኻ ከኣ ርእሲ ደርሆ። መዓስ ከምኡ ኢለ? መዓስ ከምኡ ኢለ? ሓንሳብ፣ ሓንሳብ እሞ። ኖ፣ ኖ፣ ሓንሳብ ክነግረካ። እቲ ምስ ጓል ዓፋር ኬድካ ተጸልሞ፣ እሱ ይኣኽለካ እንድዩ። ኣወድእና እባ፣ ኣወድእና እባ፣ መዓስ ከምኡ ኢለ? ኣወድእና እባ። ኣየወዳእካን፣ እንታይ ዝውዳእ ኣለካ? እንታይ መዓስ እዩ ከምኡ ኢለ? ኣምጽኣዮ እቲ ቪድዮ ስምዓና። ሕራይ ከስምዐኪ። ኣይተጸልም፣ ብዓቢኻ ሓደ እግርኻ ኣብ ጉድጓድ ኣትዩ ሲ። ሓንሳብ ድራይቭ ገይረ ኣለኹ። ኣይተጸልም፣ ከተጸልም ኣብዚ ከኣ ናትካ ጸሎት ኣይሰምዕን፣ ክድርብየካ እየ ከማን። ኦኬ፣ ድራር ሓሳዊ እንተ ኢሎምኒ ኣምጽኣዮ እቲ ቪድዮ፣ ሰነድ ኣምጽእ፣ ኣምጽእ፣ ከምኡ ዝበልክዎ ቪድዮ ኣምጽኣዮ። ሕጂ ድራይቭ ይገብር ኣለኹ፣ ከምጸልኪ እየ። ኪድ እሞ ምስ ተቐረብካ ትዛረብ። ንመን ኣዴኻ ጸሊምካ ክትከይድ ደኣ? ውርደተኛ። ንዓይ ተጸልመኒ ካብ ቅድመይ፣ ሓራይ? ትማሊ፣ ትማሊ ምስ ጓል ዓፋር ኬንካ ተጸልሞ ዝነበርካ ኩሉ ሰሚዐ እየ፣ ሓራይ? ደቂ ሃይለ ድሩዕ ክትብሊ ማለት ሲ መዓስ ከምኡ ኢለ? ኣምጽኣዮ፣ ኣምጽኣዮ ቪድዮ። ቪድዮ ኣምጽኣዮ፣ ቪድዮ ኣምጽእ፣ ኣምጽእ ቪድዮ፣ ረሳሕ ኣምጽኣዮ፣ ኣረጊት ሸይጣን፣ ኣይትሓሱ፣ መዳናገሪ፣ ሎቕሳስ፣ ዘባል፣ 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 ኣይተጸልመኒ ብቅድመይ ኮንካ፣ ሓራይ? ምስ ህዝበ ኮለጉዛይ ዝጸርፋ መዓል መትከል። ፍጹም ሓንቲ ቪድዮ ከተምጽኣለይ ኣይትኽእልን ኢኻ። ኣብ ከምኡ ዓይነት ጨምለቕለቕ ትወርድ ሰበይቲ ኣይኮንኩን ኣነ። ጀጋኑ ዝብላ ሓሳዊ፣ ሓሳዊ፣ መደናገሪ፣ መጣቆሲ፣ መጣቆሲ፣ መጣቆሲ ኢኻ፣ ሓሳዊ። ድራር፣ ድራር፣ ንስኻስ ድራር ትምስሖ ደይብልካስ፣ ትቆርሶ ደይብልካስ ድራር ይብሉኻ። ንስኻ ሃፍታም ናይ ሕሶት፣ ናይ ጸለመ፣ ናይ ዓሌት ምጉስጓስ። ምሳይ ኣይትዛረብን ኢኻ፣ ንስኻ ማራ እየ ዝንዕቐካ፣ በዳን፣ ውርደተኛ፣ ረሳሕ፣ ረሳሕ፣ ረሳሕ። ከምኡ ዝበሃል ነገር የለን። ኣምጻዮ እቲ ቪድዮ፣ እቲ ቪድዮ ኣምጻዮ፣ ኣምጻዮ። ኣታ ክሳድ ማይ ደርሆ፣ ማይ ደርሆ፣ ማይ ደርሆ፣ ሓላቕ ደርሆ፣ ሓላቕ ማይ ደርሆ፣ ሓሳዊ፣ ውርደተኛ። ውርደተኛ እየ፣ ውርደተኛ። ገዛ ገዛ ከይዱ እንታይ ፍቕሪ ኣለካ ድዩ ምሳይ ንስኻ? ኣረጊት፣ ኣረጊት ሰብኣይ ኢኻ ንስኻ። ኪድ ቁረብ። ኪድ ቁረብ። ሓሳዊ ኮይንካ ኣሎ ቁማጽ። ኣምጻዮ እቲ ቪድዮ። መዳናገሪ ረሳሕ። ከምኡ ኢለ ዝጻረፍ ሰበይቲ ኮንኩን ኣነ። በዳን፣ ሸታቲ፣ ዘባል ተካል እግሩ ነቓዕ። ኣበዲኡ ዘሎ ፋኛቱራ እዩ እዚ፣ ፋኛቱራ ኣፉ ረሳሕ። ኪድ ኣፍካ ሕጸቦ። ውርደተኛ። ከጸልመኒ ኣብ ቅድሚ ኣፈይ። ክሶ እሞ ክሓስብ ተደልዩ ይቕለጥ። ኣነ እኮ እቲ ዕድሚኡ ቁፅሪ ይኮንኩን ድርኢ፣ እቲ ኣፉ ኣተሓሳስቡ እዩ። ሰብ ከዓ ብቃሉ ከብር ብቃሉ ሓስር። ዓበይ ዓበይ ትበልኒ ክሱ እሞ ኣብዚ መፂኡ ከፀልመኒ ረሳሕ። ወድዛ ረሳሕ ሸታቲ ተካል ኣፉ በዳን ብዓሌት ነዛ ኩላ ህዝቢ ኮርናቁታ ምስላጥ ኣብይዎሲ ተገልቢጡ ናባይ መፂኡ ከፀልመኒ እሞ ካብ ቅድሚ ዓይነይ ሙሽሙሽ ዘባል ተካል ክሳዱ። Alles. Relax. Jetzt weiter, weiter, weiter. Weiter über Monika, wir sprechen jetzt, ጓል ሳሕል። ያ አማራዎች በጣም በጣም ተጠንቀቁላት። እቺ ሴት ክፉ ናት፣ መጥፎ ናት፣ እባብ ናት፣ እስስት ናት። እንደ እስስት ትገላበጣለች፣ ከለሯ ትቀያየራለች፣ ምላሷ ይቀያየራል፣ ሜክአቧ ይቀያየራል፣ ምኗ ሁሉ ነገሯ ነው። ስለዚህ ተጠንቀቁ እንላለን በአማርኛ። ብትግርኛ ከዓ ኤርትራዊ ዲኻ፣ ትግራዋይ ዲኻ፣ ካብዛ ሰብ እዚኣ ፈለውካ ሰሓብ። ፈለውካ ኣይትስሕብን፣ ኣብኡ ክሓድር እየ ክውዕል እየ ተልካ ጉዳይና ኣይኮነን። ጥዕና ዘለዎ ሰብ ኣብዚኣ ሰብ እዚኣ ኣይውዕልን እዩ። ተወዲኣ። ኣዱ ምጽኣት እያ። እዚ መጅላግ ስቕ ኢሉ ባምያ ድመስል መለግለግ ድመስል ገጹ ገጽ ምሎኽያ ገጽ ምሎኽያ ገጽ ምሎኽያ ኪድ ሓመድ ጌርካ ፍሓፍሓዮ እቲ ገጽካ። ኣነ ኣለኹ እኮ ደቀይ የቆርስ ኣለኹ፣ ደቀይ የቆርስ ኣለኹ፣ ቆርስ ኣለኹ፣ ደቀይ የቆርስ። ቻርጅ ባ ክንገብር ወዲ ኣባባሌ ኤነርጂ ወዲእዎ ዝድቃላ ቆርስ ቁረሱ እንዳቆረስኩም ሓምትኽዎ ነዚ ሰብኣይ። ያላ ኩልኻ ታፕታፕ ግበር። ተዛረብ እባ ለተፅን ለተፅን ዳ ኣጋእዝያን እንድያ ሓመደይ ንላዕሊ ክትገብረኒ ኢኻ ሕጂ። ኣዛረብ እያ ለተፅን ድያ ተስፋ ፅን ትዛረብ። ፀርፈኒ እያ ቀቢላ ክትብለኒ እያ። ትድከር ከዓ እንታይ ታሪክ ኣለዎ? ፃረፍ ደኣ እሞ። ደሓን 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 ግደፍያ እንዳኮይ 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 እዮም። ከምኡ ዝበሃል ነገር የለን። ዝፀርፍ ሰብ ፀርፍ። ደቂ እኮይ እዮም። ክብሪ ዝዛረብ ከዓ ከብር። ለተፅን ቀቢላ ክትብለኒ እያ። ኪድ እንተ ቀቢላ ረሳሕታ ዲኽለክ ብኤርትራውያን ጫናዊት ክትብለኒ እያ እንድሕር ከፊታ ተራእይዋ። ሰመም እንዳበለት ሕቶ እያ ትሓተኪ ሰመም እንዳበለት። እወ ከም ገለ እያ። እወ እንታይ ዲኺ እስኽስ ቀቢላ እንዲኺ ሕጂስ እንታይ እያ ትብል ሕጂ ከፊታ ለተፅን እስኺ ሕጂስ ቀቢላ እንዲኺ እንታይ ዲኺ ምልከተኪ ብዛዕባ ትግርኛ ክትብለኒ እያ። እንታይ ትብለኒ ንዓይ እስኽሲ ደቂ ትግርኛ እንዳተብዝሕ እስኽሲ ሰይ ፃዕዳ እንዲኺ ተእቲ ክብተና እንታይ ዲኺ ትብለኪ እያ። ንዓይ ከ እንታይ ትብለኒ እስኽሲ እንታይ ዲኺ ምልከተኪ ቀቢላ እንዲኺ ብዛዕባ ትግርኛ ትዛረቢ። ኣይ ዋይ እዚ ህዝቢ እዚ መሕጎል ዝኾነ ህዝቢ ኣኽ ኣይትሰኣኑ ግን ደሓን ዋ ዝያዳ ኢንጆይ ክንገብራ ኢና። ከምዚ ኣይትሕረቂ ኣብ ከብድኺ ትእትውያ ገለ ትብሉ ዋ ኣብ ከብዲ የእትዋ ኣብ ጁባያ የእትዋ መሕለፍ ግዜ ትጥቀመላ። ኣነ እዚኣ ከም ኮበርታ ሓራሳት እየ ድረግፃ። ኮበርታ ሓራስ ደሪእኹሞ ከመይ ይርገፅ ኣብ ጥስቲ? ኮበርታ ሓራስ እያ እዚኣ ንዓይ ክትርገፅ እያ ገና። ወንጮ ወንጮ። ወንጮ ኮበርታ ሓራስ ኣይገድፋን እያ ትርገፅ እያ። ይቕሬታ ክትሓቶ ኣለዋ ነዚ ህዝቢ እዚ ኩሉ ዝሃየሰቶ ቡሊ ዝገበረቶ ዋላ ንሕዋታ ከማን ሶሪ ክትብለን ኣለዋ ብመንገደይ። ሶሪ ምሕረት ሓፍተይ ባንቻ ሓፍተይ ኣይተሓዛለይ ትበለን ነተን ኣሕዋታ መሳኪን መሻኪን። ኣዱ ኢትዮጵያ ዶ እታ ዘረባ don't destroy somebody life by lie. Yeah. Is coming to you by the truth. True gonna come and to destroy እንታይ ኣወደይት እዋ to destroy you, yes. Take it, don't take it easy, take it easy. Is coming to you by the truth to destroy you. ስለዚ ብሓሶት ሰብ ድሕር ኣጸሊምካዮ ብሓቂ ከዓኒ ተገልቢጡ ክመጸካ እዩ ማለት ሓቂ እወ don't destroy somebody with lies because truth gonna come and destroy you, right? Yeah. ምክንያቱ ንሓደ ሰብ ብሓሶት ኣይተጸልሞ ምክንያቱ ሓቂ መጽያሲ ከምዘይትትስእ ጌራ ዲስትሮይ ክትገብረካ እያ። That's right. ሕጂ ለተፅየን ከዓኒ ጓለኮይ ከዓ ተፀጊዓ ትሰምዓ ኣላ ሪከርድ ትገብር ኣላ። ሕጂ ደሓር ከተሸንብበለይ እያ ቀቢላ ስለ ዝኾንኩ ግደፍዋ ለተፅየን ሪላክስ ትኹን። ካልኦት በብታራ ተዛረቡ። ከተስታረንያ በዚ ፌሮ ናይ ኣቁርደት ጌራ። መርሓባ ሓውና ከመይ ሓዲርካ? መርሓባ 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 ኤዲ ሓፍተይ መጀመርያ ሰላም ሰላም ኩልኹም። ኣዲ ግንሪ። ኤዲ ሓፍተይ ናይ ብሓቂ ሕጂ ኣነ እኳ ኣብቲ ኣብ መንጎ ኣሕዋት ዘሎ ዘረባ ብዙሕ ክኣቱ ይደልነ ቅድሚ ሕጂ ተዛረብና ከማን ኣይኖት ኣሕዋት ኣይኖት ኣሕዋት መን ኣሕዋት ንገረኒ እሞ መን ኣሕዋት? ኣነ ዝብል ኣለኹ ኣነ ዝብል ኣለኹ ንዓይ ስምዕኒ። ኣሕዋት ኣይኮናን ሓፍተይ ኣይኮነትን። ኣነ እንታይ ብለኪ ሓፍተይ ኣይኮነትን። እቲ ናትኪ ፓወር ኣድንቆ እየ ናይ ብሓቂ ኣድንቆ። ሓቂ ዘረባ ወዲቕኪ ካብ ታሕቲ ዝተሳእኺ ተቆሪፃ ዝነበረት ጨብጨብ ክኹምሓንኪ ኣነ ኣምነልኪ እየ። Thank you መዓር። ግዜ ሎም ጥራይ ዘይኮነሲ ኣብ ላይፍ ወፅየ እውን እቲ ፓወር ናትኪ ብዙሕ ግዜ ገሊፀ ኣለኹ። ሓቂ ዘረባ ከዓ ዋላ ክሰምዖ እንታይ ፍርዲ ትበኒ? እንታይ ፍርዲ ትበኒ ደኣ ኣብዚ ኩሉ ዝሓለፈ ዝወረደን ኣብዚ ናይ ሎሚ ዝኸይድ ዘሎ? ድብለና እስኺ ለባም ስለ ዝኾንኪ ትውስንዮ ባዕልኺ። ኣነ ንዓኺ ድመክር ዓቕሚ እውን የብለይን። ስለ ዝኾነ የድንቐኪ እየ። ብሓቂ ኣነ የድንቐኪ እየ ናይ ብሓቂ። ኣብዚ ኣነ ድብሎ ግን እንታይ ኮይኑ ይስምዓኒ ኤዶ ሓፍትና ናብ ሃገራውነት ምምላስኪ ብዙሕ ነቲ ስራሕ ክፅበየኪ ከም ዘሎ ኮይኑ ይርዳእኒ። ከመይ ተልክኒ እዞም መንእሰያት ኣብ ወረቐቶም ተበላሹ ኣብ ኤውሮጳ ኣብ ጭንቀትን ኣብ ስትርስን ዘለዉ የሕዋትና ዝጠፍኣ ዘለዋ ኣብ ከምኡ ምቕልል ዝበለ ኣዘራርባ ስራሕ ደለኪ ኮይኑ ይስምዓኒ ኣነ ናይ ብሓቂ እቲ ዓቕምኺ ክትሰርሕሉ ከም ትኽእሊ ይኣምን እየ ኣነ። ኣብ ከምዚ ጥራይ ክዛረብ ዝደሊ። እሞ እቲ ህዝቢ እንዲዩ ርገፅያ ዝብለን ዘሎ ህዝቢ እኳ እዩ ከም ዝብለን ዘሎ ግደፍዮ ኣብ ከምዚ ስርሒ ኢሉ ዲፓርትመንት ይሃበኒ እቲ ህዝቢ ዲፓርትመንተይ ክቕይር ህዝቢ ዝበለኒ እኳ እየ ትገብር ኣነ ህዝቢ ዲፓርትመንት ሓድሽ ዲፓርትመንት ኣብዚ ወዚዕናኪ በለኒ። ኣብ ብዙሕ ሪኤኪ ኣለኹ ኣነ። ህዝቢ ይወዝዓኒ ኣበይ ክውዛዕ ህዝቢ እኳ እዩ ርገፅያ ዝብለኒ። ኤዶ ሓፍተይ ህዝቢ ርገፅያ ብለኒ። ብዙሕ ሪኤኪ ኣለኹ ኣነ። ህዝቢ ርገፅያ ብለኒ ኣሎ። ኤዶ ሓፍተይ ስምዕኒ ናይ ብሓቂ ሕጂ ክወርደልኪ እየ። ኣብ ብዙሕ መድረኻት ክዛረብ ሰሚዐኪ ኣለኹ። ኣብ መፅሓፍ ቅዱስ ክዛረብ ከሎ ሰሚዐኪ ኣለኹ። ኣብ ናይ ፖለቲካ ክዛረብ እውን ሰሚዐኪ ኣለኹ። ኣብ መስሓቅ ኣብ ሳዕሳዒት ኣብ ዝኾነ ተረዲእኪ ሓቂ ዘረባ ኣብ ኩሉ ፅብቕቲ ኢኺ። ሓንቲ ናይ ብሓቂ እዚ ዘይከሓድ ሓቂ እዩ። ኣብ ገለገለ ናይ ፖለቲካ እምነትና ዋላ ንፈላለ ኣሎ። ነገር ግን እቲ ሓይሊ ከም ዘለኪ ቀደም ተዛሪበ ኣነ። ሕጂ ኮንኩ ሎማዓት መፅየ ኮንኩ እዛ ተዛሪበ። ኣብ ላይፍ ወፅየሲ ዓቕሚ ናይ ኤዱ ብሌና ድርክብ የለን። ንእግረ መገዳ ሓንቲ ሓሳብ ተሒዛ እውን ንእግረ መገዳ ሰለስተ ኣርባዕተ ህሰው እናበለት ትኸይድ መዳሪት ኤዱ ብሌና እየ ድብል ኣነ። ናይ ብሓቂ እብለኪ ዘለኹ። ክሕስወኪ ይደልኒ ኣነ። ኣብ ገለ ናይ ፖለቲካ ኣብቲ ናይ መጀመርያ ነበረ ደይኮነ ደይምስማዕ ነርና ክኸውን ይኽእል እዩ። ንሰብ ግን ሓደ ሓደ ግዜ ኣሎ ድርትዓካ። ብምንታይ ይረትዓካ መስለካ? ብሰሓቁ ረትዓካ እዩ። ብሳዕሳዒቱ ይረትዓካ እዩ። በቲ ዝህቦ ዘሎ ትምህርቲ ይረትዓካ እዩ። ኤዱ ሓፍተይ ሕጂ ካልእ ስራሕ ኣለኪ ኮይኑ ጽባእነ። ከምዚ ብሕልፊ ወዲቕናሉ ዘለና ግዜ እቲ ፓወር ናትኪ ኣብ ናይ ኣሕዋት ምእካብ ስራሕ ዘለኪ ኮይኑ ይስምዓኒ። ዕድመ ጥዕና ምሃብኪ ሽኮር ሓፍተይ። ብስረኺ ደይብኪ ኦረዲ እቲ ብልጫ ረኺብኪ ዘለኺ ኣነ የድንቐኪ እየ። ንኣብነት ኣብዚ ሕጂ ሓንቲ ንእግረ መንገዲ ሕጂ ክዛረብ ደልየ ዘለኹ ኣነ ካብቶም ድዛረብ ነበርኩ ናይ ኣክቲቪስት ኢለ ክኢለሉ ኢለ ድዛረብ ሰብ እየ ኣነ፣ ተረዲእኪ? ስለምንታይ ኤዱ ብሌና ተፀዊዓ ኢለ ግን ኣይበክን ኣነ። በርካ ዓቕሚ ስለ ዘለዋ ትበፀኒ ስለ ዝኾነት ኤዱ ብሌና፣ ንኤዱ ብሌና ክረክብ ክሰርሕ እየ ዘለና እምበር ኤዱ ብሌና ስለ ተፀውዐት ኣይበክን እየ። ናይ ብሓቂ እብለኪ ኣለኹ ብቕንዕና እዚ። ስለዚ ንፅበኪ ኢና፣ ንፅበኪ ኢና። ሕጂ ኣብ ከምዚ ጫውጫው ገለመለ ጥራይ ደኩም እቲ ንዓኺ ሕጂ ግደፍያ ዲኹም ትብሉ ዘለኹም እትዮም ህዝቢ ነቲ ኣነ ኖ ኖ ኖ፣ ኣነ እሱ እኮ ኢለኪ እየ፣ ለባም ኢኺ ንዓኺ እዩ ዝምልከት። ኣነ ብዚ ከምዚ ኣቱ እዋ እንታይ ኢለኪ መስለኪ? ትብለኒ ኢኻ ዘለኻ እቲ ህዝቢ እሞ ይፅሓፍ። ኣነ እኮ ነቲ ህዝቢ እየ ዝሰምዕ። ይኣኽላ ኢኹም ትብሉ ዘለኹም ምሽ? ኣነ ሓደ ልቦና ለባም ስለ ዝኾንክሲ እታ ልቦናኻ በኪ ኣለኹ። ዕድልና ለባም ኢኺ። እንታይ እዩ ትብለኒ ኣለኻ? ገድፋ ጸሓፉ ኣብቲ ታሕቲ፣ ገድፋ ዲኹም ትብሉ ዘለኹም? ነቲ ህዝቢ እየ ዝሰምዕ ኣነ። ኣነ ከዓ ክውስኽ ንእሽተይ። ዕድሜና ከም ሓቂ ከም ዕቤተይ መሰረት ለባም የለን ድዩ ደዓረቕ? ኣነስ ዕድመ ሕጂሲ ናይ ኣቦይ ክንድቦይ ኣኺለ እየ። ሕጂ ከምዚ ክፃረፍ ናይቶም ቆልዑ ከምዚ ገለ ክብል መልክዕ ኣይበንን እዩ። እንተኽኢለ ኣይኽእሎን ኮይነ ደኣ እምበር ናይ ኣቦታት ክዛረብ ደሊ። ሓደ ለባም መፂኡ እክብ ኣቢሉ ክዓርቀኩም ደስ ይብለኒ። በቃ ናይ ብሓቂ እብለኪ ኣለኹ። እታ ኣዱ ሓፍተይ ሓንሳብ ኣዱ ዲፈረንስ ሓሳብ ክኾን ኣሎ። ዲፈረንስ ሓሳብ ክኾን ኣሎ። ዲፈረንስ ሓሳብ ክኾን ኣሎ። ኣዱ ብልፅቲ ሰብ እያ። ያ ተጋግያ ዶ? ኦኬ ተኣሪማ ኦኬ እተው ተባሂላ ኦኬ። መን እዩ ንኣዱ ከምዚ ክብላ ዝኽእል? ዋላ ሓደ የለን፣ የለን። ግን ደሓን ዲፈረንስ ሓሳብ ኣይትዛረብ። ኦኬ። ኣነ ዲፈረንስ ኣይዛረብኩን። ኖ ኣነ ኣለኹ ምሳኻ እኮ፣ ፈልጠካ እኮ ኣነ ፅቡቅ ገይረ። ክዛረብ ፀኒሑ። እስኻ ትፈልጠኒ ትኽእል ኢኻ፣ ኣይትፈልጠኒ ኢኻ። እዚ ዝብሎ ሓውና ዘሎ ኣዱ ኣብ ከምዚ፣ ስማዕ ስማዕ፣ እዚ ዝብሎ ዘሎ ሓውና ኣዱ ኣብ ከምዚ ዕንክሊል ከተውዕል ኣይንደልያን ኢና። ካልእ ዓቢ ነገር ዓቢ ነገር ይፅበያ ኣሎ። ኣንቱም ሰባት ኣንበሲት ኣንፈታ ይቐይሩ ኣለዉ። እዚ እተዓረቐ ኣይተዓረቐ ፅባሕ ንግሆ ንዕአን ንምልከት። እዛ ሰብ ትሓቶ ኣለዋ ትሕተት። ሕጂ ግን ኣብ ከምዚ ክንደይ መዓልቲ ኣዱ ብዚ ሜዳ መፅያ ለንቀነስ ክንደይ መዓልቲ ኣብዛ ጉዳይ እዚኣ ኮለል ኣብልዋ ኣለዉ ሰባት። እንታይ ኢኹም ኮንኩም ትሸኽልዋ? ትውንጨፎ ነገር ኣለዋ እዛ ሰብ እዚኣ። መሓሩና፣ ተድልየና እያ ኣዱ። ኣዱ በጃኽ በጃኽ ኣዱ ሓብተይ ብኣምላኽኪ እስኺ ዝበልክዮ ኩሉ ስለ ዝኸውን መንእሰያት ኣለዉ ዝወደቑ። እዚ ፅምዶ ዓቢ ኣጋጢምና ዘሎ ኣድላይት ሰብ ኢኺ ተፀዊዕኺ ኣለኺ። ብሃገር ደረጃ እንዳተደለኽሲ ብዛዕባ ተጎምፂፃ ተጓዕፂፃ ክትዛረቢ ኣየመልክዓልክን እዩ ኣዱ ሓብተይ። በቃ ስገሪ ስገሪዮ ሕለፊ እየ ዝብል ኣነ ከዓ። እስኪ ሕለፊ። ናይ ብሓቂ ሓደ ሓደ በሉ። ዝሓፍተይ መሊሳታ እያ ኣዱ ሓፍተይ። ኣነ ቻው ክብለኩም ሕጂ። ኣዱ ሓፍተይ ዝሓፍተይ መሊሳታ እያ። ኣነ እውን ንሳ እያ ናተይ ርእይቶ። ኣብ ዘይጠቅም ነገር ዕንክሊል ከብልኹም ስ ዕንክላሎ ለ ኣዱ እንት ተዓርፊ እንት ተዓርፊ በለድ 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 ጠዊል ዓሪድ ትፅበየክላ ኣዱ። ስእልኺ ዘርጊሑ መልሓሱ ኣብ ልሳኑ እቲ ቃላትኪ ኣዱ ብሌና ክብል ዝውዕል ዘሎ ትፈልጢ ኢኺ። ስለዚ እዚ ዕንክሊል እዚ ኣዱ ሓብተይ ከምኡ እንዳገበሩ እዮም ከም ሽንቲ ግመል ንድሕሪት ዝመልሱኺ። ክመልሱኺ ስለ ዝደለዮም ፈተውትኺ ከ መስለኪ ኣዱ። ሓራይ ሓራይ በቃ። እዞም ኣብዚ ዘለኹም ናይ ብሓቂ ቁልቁል ኣፍኩም ዕድልና ኣነ ንእሽተይ ከመስግን እሞ ክወርድ ኣቦታ ክሕዘኪ ይደሊ። ሓንሳብ መሓረኒ መሓረኒ ሓንሳብ ኣድየ ሓንቲ መዓልቲ ከዓ መደብ ጌርኪ ከተርግፍሊ ንዓይ ይኹን ንኻልእ በልና ምሩቕና ሽግር የለን። ግደፍያ መን እኳ ኣይከደን በልዮም በተን ካራ መልሓስኪ በልና ዕፀድና ግን ኮለል ኣብዝሑልኪ ኣለዉ ኣደ ሓብተይ። ዓፅድ ኣይደልን እየ። ቁልቁል ኣፍኪ ክደፍኡኺ ስለ ዝደለዮም ከይትሰምዕዮም ተወንጨፊ ዓይነይ ኢና ኣሎ። ሓራይ ሓራይ በቃ እንታይ ደኣ እሞ ግን እሞ ሕጂ ግን እንድሕር ሰብ ፀሪፋ ግን ክድይባ እየ መሊሰ ማለት እዩ። ሕጂ ገድፋ እየ። ንዓኹን ንኻልእ በልና ቅርድድና ብለኪ ኣለኹ ኣድየ። ባሸ ስኒል ኣደ ሓብተይ እንቲ ተዓርፊ ኣነ ዘይበዕዝክ ዕንክሊል ከብሉኺ ሓፍ ስለ ዝበልኪ ሕጂ ከዓ ኣብ ዘይጠቅም ነገር ደረጃኺ ዘይኮነ ያ ኣዱ ማሊክ ወማሉ እንቲ ሓቢብቲ ሃገር ትፅበየክላ እንቲ ያ ኣላህ። ሓራይ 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 ወላ። እዛ ሓፍትና ግን ሽኮር ናይ ብሓቂ። ኤዱ ሓፍተይ ኣነ እወ እንተ ጸሪፋ ኣሕዋት እንድሕር ጸሪፋ ሰብ እንድሕር ቡሊ ጌራ ደቂ ኣንስትዮ እንድሕር ከተድንን ጀሚራ እንድሕር ደኣ ወላ ብፍላይ ምስቶም ኣምሓሩ ኮይና ሕጂ ኣቢዩዝ ትገብረና ቀንያ እንድያ ዝሓለፈ ወርሒ ከምኡታት እንድሕር ጌራ ክሓኹራ ዶ ክድይባ ዶ? ጸገም የለን። ክዕንጭቓ ዶ? ፍቓድ እየ ዝሓትት። ግን ንዓኣ ጥራሕ ኣይኮነን፣ ንዝኾነ ኤርትራዊ ከዓ ንዝኾነ ሰብ በልያ ዕንጭቕዮ ሕጂ። ንዓኣ ጥራሕ ከማን ኣይኮነን፣ ክንደይ ዘየለዋ ንታሕቲ ታሕትስ ኣንቲ ሸርሙጣ ክብላ ዝውዕላ በልና። ወይለ። ኣብዚ ብሚድያ ወላ በዚ ቅድሚት ይኹን ወላ ብውሽጢ እንዳመፃኹም ግደፊ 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 ትብሉና። ኣነ ሰብ ሰሚዐ፣ ኣነ ዘረባ ሰብ ሰሚዐ ደፍርሓኒ ግን ነገር የለን። ኣነ ኣብዚ ሚድያ ክልተ ሰለስተ ኣርባዕተ ግዜ ዝተረኣኹ ሰብ እየ። ክንደይ በትሪ ክንደይ ፀርፊ ብልዕለይ ዝዘነበ ሰብ እየ። ምንም ቅጭጭ ዝብለኒ ነገር የለን። ግን ህዝቢ ግደፍ ክብለካ ከሎ ከዓ ትሰምዕ ኢኻ። ሕጂ ከዓ እንታይ ብለኩም ኣለኹ? ሕራይ ኣነ ክገድፋ እየ፣ ዘረባኹም ሰምዕ። ፈሪሐያ ዘይኮንኩ ንክብረትኩም ክገድፋ እየ። ኣብ ካልእ ስርሐይ ኣብ ካልእ ንጥፈታተይ ክኣትየ ካልእ መዓት ዝፅበየኒ ኣለኹም ዝበልክዮ መዓት ፕሮግራም ኣለኒ። ግን ካብዚኣ መዓልቲ እዚኣ ጀሚራ ድሕሪ ሕጂ እንድሕር ደኣ ደቂ ኣንስትዮ ቡሊ ትገብር ኮይና፣ ድሕሪ ሕጂ እንድሕር ደኣ ርእሲ ሰብ ከተድንን ተብል ኮይና ግን ብዳብል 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 ክፀፍዓ እዚኣ ፍቓድ ትወሃበኒ ድያ ኣይትወሃበንን? ኣነ ነቲ ህዝቢ እየ ዝሓትት። በስ እዚኣ ፀሓፉ ኣብ ታሕቲ ነቲ ህዝቢ። ኣነ ኦኬ ከምኣ ትግበሪ። ካልኣ ግን ካብ ሚድያ ትጥፋእ ካብ ሃገራውነት ትጥፋእ ኣይበልና። ካብ ሚድያ ትጥፋእ ኣይበልኩም። ኣዶ ሓብተይ እታ ግን ትብል ከይተእትውያ። እታ ግን ትብል ከይተእትውያ። ግን ትብሎ ዘለኹ ስምዓኒ ክውድእ ኣነ ከማን ኣነ እታ ግን ትብል ከይተእትውያ። ግዜ ክባ ኣይደልን እየ። ኣነ ከማን ኣዲ ቆልዑት እየ ክኸይድ እየ ምስ ደቀይ ንፋስ ክረም ሕጂ ሰንበት እዩ። መንእሰያትና ኣሎ ንዑ ሓፍ ኣብሊ ኤዱ ሓፍተይ ኣይትሓዝለይ። እዚኣ ክብለኪ ደሊ ተንኪዩ ኣብ ጎኒ ከለና እንተ መጻኺ ብርሃን ገጽኪ ንፈትወኪ ንሓቂ ዘረባ ናይ ብሓቂ ናይ ብሓቂ ብደቂ ዓለም ሰሓቂ ጽቡቕ ሰዓሰዓትኪ ጽቡቕ እቲ ትብዮ ትምህርቲ እሱር ዝኾነ በገባብ ትዛረቢ እንተ ሓሪቅኪ ከዓ ንእግሪ መንገዲ ዕፅዕፅ ተብል ስለዝኾንኩሲ ኣይፅላእን እየ ክብለኪ ዝደሊ እየ። ተንኪዩ የቐንየለይ ሰሰናዩ። ኣነ ከዓ ናይ መጨረሻ ኣይርብሽኒ ኣይዛረብኒ ናይ መጨረሻ ሓንቲ ቃል ኣድየ እስኺ ንዓኣ ጥራሕ ዘይኮነ ኣብዚኣ ዋልታ ኩንና እንቋዕ ተመለስኪ ንዝበደለ ቁልቁል ኣፉ ንዝደፍአ ቁልቁል ኣፉ ንክትደፍእ እዮ ኣነ ምሳኺ ኣለኹ። ካልእ ኣብቲ ናይ ቀደም ህይወትኪ ናውቲ ቡንኪ ኣደሬኺ ቁነኺ ምሻጥኺ ኣስተምህሮ እንዳወሰክኪ ብዓቢኡ እኳ ናይ ሃገር ሕጂ ዘለኪ ኣብ ከምኡ ከዓ ከምቲ ትፈልጥና ክንደይ ነቕዓት እግሪ ስለ ዘለና እግርኽን ሓፍሕፋ እንዳበልኪ ንክትመፂ ካብ ነብሰይ ጀሚረ ንክትመፂ ፀጉርኽን ክዳንክን ኣብ ዓራትክን ክድይባ ከለኽን ነሰብኡትክን ፅራያ እንዳበልኪ ከዓ ምፅና ግን ንሱ ትሕትቲ ናይ ሃገር እዩ። ዓቢ ነገር ናይ ሃገር ኣለኪ። ሕጂ እውን ኣብዚኣ ቃል ኣስምዕና። ሎሚ ሰንበት እዩ። ኣብቲ ናይ ምሸት ዙርያኽን ጌርኪ ቡንኪ ጌርኪ እንታይ ኣርእስቲ ሒዝኪ ከም ትመፂ ኣንክስና። ግደፍዮ ካብዚ ዓጀውጀው ውፂ። ኣይምልከተክን እዩ። ምዚ መልክዕኽን ምዚ ግርማኽን ዝኸይድ ኣይኮነን። ያ ኣዱ ሰድጊኒ። ሓራ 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 ገድፋ እየ ጫናዊት ገድፋ እየ ድሓን ሓራ ገድፋ እየ። በቃ ሓሶት ኦረዲ ገሊፅኪ ወዲእኽዮ ኢኺ። እቲ ሓሶት ብሓቂ ገልቢጥኪ። ወርዳ ሓብተይ እንድሕር ሓሶት ገይራ እንድሕር ሓሶት ተዛሪባ ክትጭፍጭፋ ከም ዘለዋ ኣዱ ኣነ ሓላፍነት ኣለና። ኦኬ። ንዓይ ንዓኻን ምስኣ ጨሚራ ቁልቁል ኖ ሓንሳብ ሓንሳብ ወርዳ ሓንሳብ እንድሕር ሓሶት ተዛሪባ ሓሶት እንድሕር ተዛሪባ ሱቕና ክንሪኣ ኣለና ማለት ድዩ? ኣይበልናን ኣይበልናን ስቕ ኢልካ እሞ እንታይ ትብሊ ኣለኺ? እንታይ ትብሊ ኣለኺ? ኢላትና ሕጂ መሓርና ኣዱ ካልእ ሃገር እፅበይ ኣለኹ ክብላ ኣለኹ። እንታይ ፀገምካ እስኻ? ዋ ደስ ኢልዎ እዚ ከዓ ምጭብጫብ። ኣላ ኣቱም ሰባት ካብዚ ሃገር ኣዱ በጃኺ። ትሕረቂ ትሕረቂ ዋርዳ ፅቡቅ ኣለኺ ፅቡቅ ኣለኺ ትሕረቂ ተሰማምዓኪ ኣይትሕረቂ ፅቡቅ ኣለኺ ፅቡቅ ተዛሪብኪ ኣዱ ስምዒ ዝበለትኪ ማለት እዩ። ወዲእኺ ኣለኺ ኣጋሊፅኪ ኣለኺ። ሕጂ ከዓ ናበይ ናብ ካልእ ጉዳይ ክትኣትዉ ማለት እዩ። እዚኦም ንወርዳ ደጋፊት ሞኒካ እያ ገለ ትብሉ። ወርዳ ኩሉ እያ ትድግፍ። ወርዳ ኣነ ፅቡቅ ገይረ እየ ዝፈልጣ። ደላይት ፍቅሪ ሰላም እያ። ምስ ኩሉ ሰላም ምሳይ ምስኣ ምስ ኩሉ ሰብ እያ። ወርዳ ሲ ናይ ሰላም ሰብ እያ። ሓቂ ክነግረኩም ከምዚ ርግምቲ ክፍእቲ ሰብ ኣይኮነትን። ኣነ ስለ ዝፈልጣ ወርዳ ናታ ደጋፊት ትደግፋ ፀገም የለን። ግን ሕማቅ ነቲ ፀርፍታታን ብዕልግናኣን ከምዘይ ትድግፋ ይፈልጥ እየ። ኣነ እኮ ከዓ ብሂወት ብሂወት ዝፀልኦ ሰብ እኮ የብለይን። ነዚኣ ረሳሕ እኮ ክትእደብ ስለ ዘለዋ ማራ ስለ ዘብዝሓቶ ንብዙሕ ሰብ ትራማታይዝ ኣቶ ኣነ ልዕሊ ማንም ልዕሊ ማንም ስለ ዝፈልጠኪ ልዕሊ ማንም ስለ ዝፈትወኪ ንዓኺ ኦኬ ኣብ ጎንኺ እየ ወርዳ ዘለኹ። ደጋፊት ሰላም እያ። ሓንሳብ ወርዳ ኸዓ ኣነ ኦኬ ከምኡ ትፈልጥ እንድዒ ከዓ ካልእ ትፈልጡላ ተለኩም እንድዒ ባዕልኩም በልዋ። እሞ ኣነ ተዛረቢ። ዘይነግረኪ ኣነ ዘይነግረኪ ኣድየ ቪድዮ ብታ ናተይ ስለ ዘላ እዮም ኣብቲ ናተይ ስእሊ ስለ ዘላ እዮም እምበር ድሓን ኣዱ ኪዲ ጋዱራ ሕተቲ معلش ما حنتكلم هنا يا أختي، خلينا منهم ኢና። ዋርዳ ሕጂ እንታይ ድመሲልኪ ድላይ ክግበር እሞ ንስኽ ብውሽጢ ክረኽበኪ ገለ ክትብለኪ ፀንሐት ከማን ንዕኡ ከተዘራርበኪ እያ ንኩሉ ክትቆፃፀር ትደሊ እያ እዛ ከምኡ ክትብለኪ ዝፀንሐት ኣዱ። ሕጂ ኣዚና ኢና ንፈትወኪ ምሽ ትፈልጢ ኢኺ። እስኺ ከዓ ምስ መን ትኸዲ ክትፈልጢ ኣለኪ። ሰብ እንድሕር እቲ ደይፈትዎ ሰብ ምሳኺ ኣሎ ከማን ንዓኺ ቤት ደስ ሰምዕ ኣለኻ ኣዱ? ደስ ተበላትኒ እዘኒ። እንታይ እዩ እንታይ እዩ? ኣዱ ኣዱ ሽኮር ኣንሕና ንዓኺ ፀሊእና ይንፀልኣክን ኢና። ኩሉ ሰብ ዝገበርኪ ተገበርኪ ግን ምስ መን ትኸዲ ክትፈልጢ ክትክእል ኣለኪ። ሰብ ድፀልአን ሰብ ምሳኺ እንታይ እንድሕር ገይረ ከይደን ሓፍተይ ትፈልጢ እንዲኺ ንዓይ ኣነ ዘጋጠመኒ ሕጂ ቤቲ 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 እዎ ሞኒ ኣዱ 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 ተጋግየቶ ወላ ሓንቲ ጌጋ ኣታ የለን። ደሓነይ ንዓንዶ ግደፍ ደሓን ሓንሳብ ኣዱ ተጋግየቶ ወላ ሓንቲ ጌጋ የለን። እዎ ደሓን ሓንሳብ ኣብዚ ክንርዶ ዘለና ነገር ኣሎ። ኦኬ መስመርና ክንሕዝ ኣለና። ኦኬ ደሓን ደሓን ሕጂ ኣዱ ተጋግየቶ ወላ ሓደ ነገር የለን። እንታይ ዓይነት ፀርፍታት ክፅረፍ ንሰ ድማ ሓሳብ ሓሳብ ይወዳ ድሕሪኡ ትዛረብ ከዓ ምንጎታት። ሕጂ ሲ ከምኡ በቃ ክስታይ ክትገብራ ኣለኪ ኣዱ። ኣንሕና ንዓኺ ሰብ ድበልኪ ተበልኪ ድፀላእኪ ሰብ የብሉን። ኩሉ እዩ ድፈትወኪ ግን ምስ መን ትኸዲ ከዓ ክትፈልጢ ክትክእል ኣለኪ። በቃ ኣነ ንሱ እየ ድብለኪ። እሞ ከመይ ማለትኪ ምስ መን ኸይድ? ኣነ ዳ ምስዚ ህዝቢ ዝዛረብ ኣለኹ እንታይ እወ ማለት እቲ ሰብ ድፈትዎ ኣሎ ደይፈትዎ ኣሎ ምሳኺ ድኸይድ ሕጂ ዋላ ነቲ ሰብ እንዳፀልኦ ከሎ ንዓኺ ምሻ ኣሎ ዋ ምዚኣ ኢሉ ከማን እቲ ኣንፃር ናትኪ ክኸውን ይኽእል እዩ ማለት እዩ። ሕጂ ስኺ ምስ መን ትኸዲ ምስ መን እንታይ ትገብሪ ኩሉ ክቆፃፀርኦ ዝደልያ ሰባት ሒዝኪ እንድሕር ምሳኺ ኣለዋ ኣብዚ ገዛኺ ድኸዳ ግን ሞኒካ በቃ እንድያ እሞ ኩሉ ክገብራ ክትቆፃፀር ትኽእል። ትደሊ እኮ ሞኒካ እኮ እያ ኩሉ ክትቆፃፀር ትደሊ። መን ኣሎ ዲ ካልእ ቢታ? እወ ድሓነይ ማለት ናታ ግደፍዮ እሞ ሕጂ ገዲፋትክ እንድያ ደላ ንሳ ወላ ሓንቲ እኳ የለዓለትን ደላ ሕጂ ድሕር መመሊሰን ምሽ ትፀርፈኒ ነይራ ቤቲ ነፍሰይን ደቀይን ድሞተት ሓፍተይ ቅድም እወ ንፈልጥ እንዲና ኩሉ ኩሉ ንፈልጥ ኢና። ድሞተት ሓፍተይ ከይተረፈት ምሽ ትፀርፊ ነይራ እንተኾንኪ ኺ ንፈልጥ እንዲና ኣዱ። ኣዱ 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 ሳይለንት ሳይለንት። ቀደም ንፈልጥ እንዲና ኩሉ ግን ሕጂ በቃ የለን ምሽ ዋላ ሓንቲ ነገር እስኺ ብፅቡቅ ተሲእክለኺ ኣብ ፅቡቅ በቃ ክትከድልና ኢና ንሕና ንደሊ። ኩሉ እቲ ዩቲዩብ ክትጥቀምሉ ገለመለ ኢና ንደሊ። ኩሉ ምሻሎ ሰብ በቃ ተሲእሎ ንዓኺ በቃ ፈቲክሎ ኩሉ ነገር ፈትወኪ እዩ ካብ ቀደሙ ማለት እዩ። ሕጂ እስኺ እንታይ ኢትኪ በቃ ሰጥ ኢልኪ ከም ቀደምኪ። ፈሪሕካ ኣብሎ ገለ ፈሪሐ። ንመን ክትፈርሕ ትፈርሒ የብላን ኣዱ። ኣነ ዝፈርሖ ሰላም ንሰላም ማራ ሰላም ማራ እየ ትፈቱ። ኣዱ ተደልያ ብትግራይ ትፅዋዕ ተደልያ ብኤርትራ ትፅዋዕ ወላ ሓደ ዝፈርሖ ኣካል የብለይን ግን ምሻሎ ሪስፔክት ከዓ ቁርብቲ ህዝቢ ሲ ክናወፅ ኣይደልዮን እየ ብዚ ሚድያ ሓቅን ምዝራብ እምበር ኣነ ክቕፅል ይኽእል እየ ወላ 100 ዓመት ፀገም የብለይን። ግን ነቲ ህዝቢ ከዓ ሪስፔክት ክትገብሮ ኣለካ ሓቂ ዘረባ። እቲ ህዝቢ ግን ድሕሪ ፀርፊ ደስ ዝብሎ ኣሎ ኮይኑ ኣይፈለጥኩን። ፀርፊ ደስ ድዩ ትብለኩም? ኣይቋረፅ ትብሉ ኣለኹም ገሊኹም። ፀርፊ ደስ ድዩ ትብለኩም ኮይኑ መቐረት ኣለዎ ድዩ ኮይኑ ካብኡ ጥዕም ካልእ መደባት ሒዘልኩም ክመፅእ። በቃ ከማይ ኢና ንደላ ኣዱ። ወልፊ ኣለዎም ናይ ፀርፊ። ስለዚ ኣብቲ እስኺ ከይትፃረፊ ናብ ፀርፊ ከይትኣትዊ ናብ ደረጃ ከይትኣትዊ ከይትወርዲ። በቃ ኣነ ነጊረኩም ኣለኹ ኩልኩም ኣብዚኣ ዘለኹም ኣሕዋት ክንገድፋ ኢና። ሕራይ ኣይፃረፍን እየ ድሕሪ ሕጂ ዘረባኹም ክሰምዕ እየ። ዋላ ብውሽጡ ንዓበይቲ ሰባት ፅሒፎምለይ እዮም ንዓይ ዋላ ብዓዲ እውን ማለት እዩ። ግን ሓንቲ ነገር ክብለኩም ደሊ ድሕሪ ሕጂ ኩሉ ሰብ ተኸባቢሩ ክኸይድ ኣለዎ። ኣነ ዋላ ይፃረፍ እየ ስድነት።